ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ትኾኑ ኣለኹም? ምሉእ ጥዕና ኣብ ህይወትኩም፣ ኣሳልጦን ዓወትን ድማ ኣብ ስራሕኩም እናተመነና፣ መበል 25 ክፋል ልበወለዳዊትን ፍልስፍናዊትን መጽሓፍና ቋንቋ ፍቕሪ ሒዝና ኣብ መስመር ተረኺብና ኣሎና። ኣቐዲምና ንስለ ትህቡና ዘለኹም ርእይቶ እናመስገና፣ ከምኡ እውን ድጋፍኩም ኣይፈለየና። ብሕጂ እውን ኣብ ኮመንት ርእይቶኹም ኣስፍሩ፣ ላይክ፣ ሼር፣ ሳብስክራይብ ምግባር እውን ኣይትረስዑ። እሞ ኣብ ዝሓለፈ መበል 24 ክፋል ዶክተር ቻፕማን ምስ ሃና ከም ዝተራኸበን መጽሓፍ ቅዱስ ብምውካስ ድማ ንጸላኢኻ ኣፍቅሮ ንእትብል ብሃና ዝቐረበትሉ ሕቶ ክትንትና ከም ዝፈተነን ሃና እውን ከም ዝተቐበለታን፣ ብድሕሪ እዚ ድማ ን6 ወርሒ ዝቕጽል ፈተነ ከካይዱ ምዃኖምን ሃና ከም ዝተሰማማዓትን ኢና ተኸታቲልና ነርና። እቲ ን6 ወርሒ ዝኸይድ ፈተነ እንታይ ኮን ይኸውን? ጊላይ ሰብኣያኸ ይቕበሎ ዶ ይኸውን? መበል 25 ክፋል ክምልሰልና እዩ። ሰናይ ምክትታል። ስምዒታዊ ድሌት ወዲ ሰብ እቲ ቀንዲ ጸላዊ ረቋሒ ንፍቕሪ እዩ ዝብል መረዳእታ ኣሎ። ብመሰረት እዚ መረዳእታ እዚ፣ ስምዒታዊ ድሌታትና ምስ ተማልአ፣ ነቲ እዚ ስምዒት እዚ ከም ዝስምዓና ዝገበረ ሰብ እወታዊ ግብረ መልሲ ንህብ። ስለዚ ጉዳይኩም ንምፍታሕ እዚ ግምት እዚ ሓቂ ከም ዝኾነ ንሕሰቦ። ነዚ ከም ክውን ወሲድናዮ ዘለና ግምት ብግብሪ ክንፍትኖ ኢና። እቲ እንገብሮ ፈተነ ነዚ ግምት እዚ ከረጋግጸልና ኣለዎ። ንኣብነት፣ ንስኺ ሃና ብዘይ ምቁራጽ ን6 ወርሒ ቋንቋ ፍቕሪ ጊላይ ክትዛረቢ ክኢልኪ ንበሎ። ኣብዚ ናይ 6 ወርሒ ጉዕዞ ጊላይ ስምዒታዊ ድሌታቱ ክረኽቦም ይጅምር። ስለዚ ኸዓ ቆፎ ፍቕሩ ናብ ምምላእ ገጻ ትኸይድ። ከም ውጽኢቱ ኸዓ ጊላይ ፍቕሪ ክመልሰልኪ ይጅምር። ኣብዚ ክትርድእዮ ዘለኪ ናይዚ ግምታዊ ሓሳብ ኣማራጺታት ኩሉ ኣብ ዝባንኪ እዩ። ጊላይ ኣብዚ ዋላ ሓንቲ ዝምልከቶን ዝገብሮን ነገር የለን። ኩሉ ኣባኺ እዩ። ወላ በይንኺ እንተኾንኪ ግን ኩሉ ዓቕምታትኪ በቲ ቅኑዕ መንገዲ ተተጠቒምክሉ፣ ጊላይ እወታዊ ግብረ መልሲ ክህበኪ ልዑል ዝኾነ ተኽእሎ ከም ዘሎ ኣይትረስዒ። እዚ ማለት ሰባት ስለ ዝደንገጽናሎም ጥራይ ይድንግጹልና ማለት ኣይኮነን። ንሕና ሰባት ናጻ ፍጡራት ኢና። ንፍቕሪ ክንርሕርሖን ክንጥንጥኖን ወይ እውን ናብ ሕቕፎና ከነእትዎን ንኽእል ኢና። ጊላይ ንዘርኣኸዮ ፍቕሪ ክመልሰልኪ ውሕስነት ዝበሃል የብልክን። እቲ እንኮ ብርጉጽነት ክብለኪ ዝኽእል እወታዊ ዝኾነ ተኽእሎ ከም ዘሎ ጥራይ እዩ። ሓደ ኣማኻሪ ብዛዕባ ባህሪ ሰባት ውዱእ ትንቢት ክህብ ኣይክእልን እዩ። ስነ ፍልጠታዊ ባይታ ምርኩስ ብምግባር ሓደ ሰብ ሓደ ውሁብ ኩነት ክህቦ ዝኽእል ግብረ መልሲ ሓፈሻዊ መረዳእታ ግን ክህብ ይኽእል። ኣብዚ ግምታዊ ሓሳብናን ትጽቢትናን ድሕሪ ምርድዳእ፣ ሕራይ ሃና፣ እስከ ብዛዕባ ናትክን ናይ ጊላይን ቋንቋ ፍቕሪ ንዘራረብ ሕጂ። ካብዛ ኣቐዲምኪ ክትነግርኒ ዝጸናሕኪ ዛንታን ድሌታትክን፣ ናትኪ ቋንቋ ፍቕሪ ብሉጽ ግዜ ከይኮነ ይተርፍን እዩ። እንታይ ይመስለኪ? እወ፣ እወ፣ ብርግጽ ጽቡቕ ኣለኻ መስለኒ። ሓዳር ክንጅምር እንከለና፣ ጊላይ ጽን ኢሉ ይሰምዓኒ። ንንውሕ ዝበለ እዋን ብሓደ ንህሉን ናብ ናይ ሓባር ስራሕ ንጽመድን ኔርና። እቲ ዝበለጸ ግዜ ናይ ህይወተይ ሽዑ እዩ ነይሩ። ህይወተይ ብፍቕሪ ዘቕቢቡ ነይሩ ክብለካ እኽእል እየ። ናይ ሽዑ ሓዳርና እንተዝምለስ ክንደይ ኮን ጽቡቕ ነይሩ መስለካ። ግዜኡ ምሳይ ከሕልፎ እንከሎ ኣዝዩ ዝግደሰለይ ኮይኑ ይስምዓኒ ነይሩ። ሕጂ ግን ነዛ ንምዝራብ ዝኸውን ወይ ምሳይ ዝኾነ ዓይነት ንጥፈት ንምግባር ግዜ ክስእንን ሙሉእ ግዜኡ ኣብ ካልእ ይሕልፎን ኣሎ። ኣብ ካልእ እዋን እዩ እምበር ኣባይን ኣብ ሓዳርናን ቅንጣብ ተገዳስነትን ፍቕርን ዘይብሉ ኮይኑ ይስምዓኒ። ሕራይ ሃና፣ እስከ ናይ ጊላይ ቋንቋ ፍቕሪ ኸ እንታይ ኮይኑ ይስምዓኪ? ናይ ጊላይ ቋንቋ ፍቕሪ ኣካላዊ ምትንኻፍ ኮይኑ ይስምዓኒ። ብፍላይ ድማ ምስ ጾታዊ ርክብ ዝተኣሳሰር ክፋል። ጊላይ ዘፍቅረኒ ኮይኑ ክስምዓኒ እንከሎ ንጡፍ ዝኾነ ስጋዊ ርክብ ንፍጽም ነርና። ኣረኣእዩ ኣብ ልዕለይ ከዓ ኣዝዩ ዝተፈለየ ይኸውን። ቀዳማይ ቋንቋ ፍቕሪ ንሱ ኸይኮነ ይተርፍን እዩ። ብዛዕባ ኣዘራርባኺ ዝኾነ ምዕዝምዛማት ኣርእዩኪ ይፈልጥ ዶ? እወ፣ ክዛረቡ ኣብ ዝፍትነሉ እዋን መኛካ ኣይትኾኒ ይብለኒ እዩ። ኣብ ዝኾነ ነገር ከም ዘይሕግዞን ቀጻሊ ኣንጻር ናቱ ሓሳባት ከም ዝዛረበን እዩ ዝገልጸኒ። ሕራይ እምበኣር፣ እስከ ወላ ኣካላዊ ምትንኻፍ ቀዳማይ ቋንቋ ፍቕሩ፣ ቃለ ምስክርነት ከዓ ካልኣይ ቋንቋ ፍቕሩ ኢልና ንገምት። ምኽንያቱ ናይ ካልኣይ ቋንቋ ፍቕሩ ግምተይ ዝህበኪ ዘለኹ ኣሉታዊ ቃላትኪ ይጸልኦም እንተ ደኣ ሃልዩ፣ እወታውያን ቃላት ምናልባት ንዕኡ ዓቢ ትርጉም ክህልዎም ይኽእል እዩ ካብ ዝብል መረዳእታ እዩ። ስለዚ ሕጂ ግምታትኪ ንምፍታን ክህልውኺ ዘለዎም መደባት ክነግረኪ እየ። ብዛዕባና ብዙሕ ግዜ ሓሲበ፣ ምስ ነብሰይ ድማ ዝሓሸት ሰበይቲ ክኾነልካ ቃል ኣትየ መፅእ ኣለኹ። እስከ ኣነ ዝሓሸት ሰበይቲ ንክኸውን ክገብሮም ዘለኒ ሓሳባት ተሃልዮም ኻ ክሰምዓካ ድልውቲ እየ። ሕጂ ክትነግረኒ ትኽኢልካ ጽቡቕ። ሓሲብካ ግዜ ሂብካ ክትነግረኒ እንተደሊኻ ድማ ጸገም የብሉን። ኣነ ናይ ብልበይ ጥዒት ሰበይቲ ክኾነልካ ድሌት ኣሎኒ። ሕጂ ገዛ እትው ኢልኪ ንጊላይ ግብረ መልሱ ኣሉታ ይኹን ኣይኹን ብዘየገድስ፣ እዘን ዝበልኩኺ ከም ሓበሬታ እንተበልክዮ ኸ? እዚ እንተጌርኪ ኣብ ሓሳባቱ ገለ ነገር፣ ኣብ ሓዳርኩም ድማ ለውጢ ከጋጥም ከም ዝኽእል ክስቆሮ ክጅምር እዩ። ድሮ እውን እንታይ ደኣ ሓሲባ ኮይና ዝብል ሕቶ ኣብ ኣእምሮኡ ክመላለሶ እዩ። ኣብቲ ንስኺ ጌርክዮ ዘለኺ ግምት ቋንቋ ፍቕሩ፣ ማለት ኣካላዊ ምትንኻፍ፣ ኣነ ኣብ ዝሃብኩ ኸግምት ቃለ ምስክርነት ኣድሂብኪ ንሓደ ወርሒ ዝኣክል ስርሐሉ። ብድሕሪ እዚ ጊላይ ብዛዕባ ዝሓሽኪ ሰበይቲ ንኽትኮኒ ዝኾነ ሓሳባት ሒዙ እንተመጺኪ ብልቢ ክትቐበልዮን ከም ኣካል መደብ ክስርሐሉን። ኣብቲ ንሱ ዝገብሮም ነገራት እወታዊ መለኻኽታ ይሃሉኺ ናይ ቃል ምስክርነት ከዓ ሃብዮ። ንስራሓቱ ድንቕሉ። ኣብዚ ግዜ እዚ ዝኾነ ኣሉታዊ ርእይቶ ዘበለ ኣወግድዮ። ምቕባሉ ደኣ ኸቢዱኪ ክትዛረብ ተደሊኺ ኣብ ክንዲ ንጊላይ ትዛረብዮ ኣብ ጥራዝ ጸሓፍዮ። ዘይትጽሕፊ እንተኾይንኪ ከዓ ሞባይል ክወልዕኪ እቲ ክትብልዮ እትደሊ ሓሳብኪ ኣብኡ ምልእዮ። ኣካላዊ ምትንኻፍ ንምምላስ ድማ ኣብ ግዜ ጾታዊ ርክብ እትገብርሉ እዋናት ብስምዒት ተዋስኢ። ነቲ ንሱ ዝገብሮ ግብረ መልሲ ንምሃብ ጥራይ ኣይትጸበይ። ፈጺምኪ ብስምዒት ከም ዝኣተ ኮይንኪ ተቐንዘውን ስሙ እናጸዋዕኪ ተወዛወዝን። ንኽልተ ሰሙን ስጋዊ ርክብ ኣብ ሰሙን ሓንቲ ናይ ግድን ንምፍጻም ከም መደብ ሒዝኪ ተበገሲ። ኣብተን ዝቕጽላ ክልተ ሰሙን ድማ ክልተ ግዜ ኣብ ሰሙን። ካብቲ ዝገርም ሃና ዝነገረትኒ እንተሃልዩ ኣብዚ ዝሓለፈ ሽዱሽተ ወርሒ ሓንሳብ ጥራይ ስጋዊ ርክብ ከም ዝፈጸሙ እዩ። ስለ ዝኾነ እየ ድማ ስጋዊ ርክብ ሓደ ካብቲ ቀንዲ ንነገራት ናብ ንቡር ክመልስ ዝኽእል ነጥቢ ኮይኑ ዝተሰማዓኒ። እሞ ኸዓ ከም መደብ ክትሕዞ ዝመኸርክዋ። ዶክተር፣ እዚ ኣዝዩ ከቢድ ፈተነ እዩ። ምስዚ ኩሉ ዝኸተንን ፈጺሙ ተገዳስነት ዘየርእየንን ኣብ ጾታዊ ርክብ ብዝግባእ ግብረ መልሲ ዝህብ ኮይኑ ይስማዓንን። ዝገርመካ ኣብ እንገብሮ ጾታዊ ርክብ ጾታዊ ስምዒቱ ንምርዋይ ዝፍጽሞ ዘሎ እምበር ወላ ሓንቲ ስምዒት ኣይህበንን እዩ። ፍቕሪ ዝበሃል ኣይስማዓንን። ከም ዘይትረብሕ ሰብ እናሓሰበኒ እንከሎ ናብ ዓራት ብህርፋን ደይቡ ዘልዮ ፈጺሙ ክወርድ እንከሎ ኣዝዩ ሕማቕ እዩ ዝስማዓኒ። ብኸምኡ ኢና ኸዓ ኣብዘን ዝሓለፈ ዓመታት ብዙሕ ጾታዊ ርክብ ዘይገበርና። እንታይ መሲለካ ሃና? ግብረ መልስኺ ባህርያውን ተራ ነገርን እዩ። ዝበዝሓ ኣንስቲ ምስ ሰብኡተን ዝገብርኦ ጾታዊ ርክብ ካብ በዓል ቤተን ፍቕራዊ ስምዒታት ምስ ዝረኽባ ጥራይ እዩ። ዝተፈቐራ ኮይኑ እንተተሰሚዕወን ጾታዊ ርክብ ይበህጋ። ፍቕሪ እንተዘይተሰሚዕወን ግና ሰብኡተን ጾታዊ ስምዒቶም ንምርዋይ ዝጥቀሙለን ዘለዉ ኮይኑ ይስምዐን። እዚ ሳይንሳዊ ሓቂ እዩ። ናይ በይንኺ መርገም ኣይኮነን። እዚ ድማ ንዘየፍቅረካ ከተፍቅር ከቢድ ዝገብሮ። እዚ ምስ ተፈጥራዊ ኩነታትና ዝጻረር ኩነት እዩ። እዚ ግብራዊ ኮይኑ ንኽትርእዮ ኣብ ልዕሊ እምነትኪ ዘለኪ እምነት እዩ ዝምርኮስ። ሓይሊ ንኽትረኽቢ ምእንቲ ቀጻሊ እቲ መጽሓፍ ቅዱስ ብዛዕባ ንጸላእትኻ ምፍቃር፣ ነቶም ዝጥቀሙልካ ምፍቃርን ስለኦም ምጽላይን ደጋጊምኪ ከተንብብዮ ላበወኪ። ከምዚ ክብላ እንከለኹ ኣብ ዓይና ብዙሕ ሕቶታት ከም ዘለዋ ኣስተውዒለ ነይረ። ግን ዶክተር፣ ብዛዕባ ሰባት ሕማቕን ኣሉታውን ስምዒት እናሃለወካ ምስኣቶም ንስለ ፍቕሪ ክትገልጽ ክትብል ጾታዊ ርክብ ምፍጻም ግብዝና ዶ ኣይኮነን? እወ፣ ጽቡቕ ኣለኺ ሃና። ሓደ መሰረታዊ ክንርድኦ ዘለና ነገር እንተሃልዩ፣ ንፍቕሪ ከም ስምዒትን ፍቕሪ ከም ተግባርን ፈላሊና ክንሪኦ ምግባር እዩ። ንዘይብልካ ስምዒት ከም ዘለካ ኣምሲልካ ምሕታት ግብዝናን ፈጺሙ ሓሶት ዝኾነ ስምዒትን ስለ ዝኾነ፣ ፈጺምካ ጥዑይ ፍቕራዊ ዝምድና ክትምስርት ኣይኽእልን እዩ። እንተኾነ ግን ተግባራት ፍቕሪ ንስለ ረብሓን ጽቡቕ ስምዒትን ካልኣይካ ክትብል ትፍጽሞ እንተ ደኣ ሃሊኻ፣ እዚ ምርጫ እዩ። ኣብዚ ፍቕሪ ካብ ውሽጣዊ ስምዒት እዩ ዝምንጩ ኢልካ ኣይኮንካን ትትግብሮ ዘለኻ። እንታይ ደኣ ብዝቐለለ መንገዲ ንኡ ደስ ክብሎ ኢልካ ኢኻ ትፍጽሞ። ፍጹም ኣይከውን እዩ ክትብል እውን ይከኣል እዩ። ንሱ ከከም ምርጫኻ እዩ። ኣብ ዓይኒ ሓቂ ኣብ ልዕሊ እንጸልኦም ሰባት ልባዊ ዝኾነ ስምዒት የብልናን። እንተኾይኑ ድማ ልሙድ ኣይኮነን። ግን ተግባራት ፍቕሪ ከነርእዮም ንኽእል ኢና። ንሰላምታ ኢድና እምበር ልብና ኣይንህቦምን። ኢድና ምሃብ ግን ሓደ ጽቡቕ ምልክት ሰናይ ድሌት እዩ። እዚ ድማ ምርጫ እዩ። ከምዚ ብምግባር እንረኽቦ ነገር እንታይ ይመስለኪ? እወታዊ ዝኾነ ስምዒት ከም ዝስምዖም ምግባርን ኣረኣእይኦም ኣብ ልዕሊና ንኸመሓይሹን እዩ። ልዕሊ ኩሉ ድማ ኣብ ልዕሊኦም ናይ እወታውነት ስምዒት ምርኣይ ጽቡቕ ነገር እዩ። መልስታተይ ንሃና ንግዚኡ ዕግበት ዝህባ ይመስል። ካልኣይ ግዜ ደጊምና ክንዘራረብ ከም እንኽእል ዘተኣማምን ስምዒት ርእየላ። እቲ እንኮ ፈተነና ከስርሕ ዝኽእለሉ መንገዲ ሃና ኣብ ኣምላኽ ዘለዋ እምነት ምዕባይ ጥራይ እዩ። ኣብ እምነታ ጽንዕቲ ብምዃና ቃል እግዚኣብሔር ከተዕብር ነብሳ ኣይገብረላን እዩ። ድሕርታ ቀዳመይቲ ወርሒ ንጊላይ ግብረ መልሲ ክትሓትዮ ክደልየኪ እየ። ብናትኪ ቃላት ተጠቒምኪ፣ ጊላይ፣ ቅድሚ ገለ ሰሙናት ዝሓሸት በዓልቲ ቤት ክኾነልካ ከም ዝደሊ ሓቲተካ ነይረ። ካብኡ ንኔጀው ከመይ ይኸይድ ኣለኹ ይመስለካ ክፈልጥ ምደለኹ። ከመሓይሾ ትደልየኒ ነገር እንተሃልዩ እውን ዳግማይ ክሰምዓካ ድልውቲ እየ። ጊላይ ዝበለ እንተበለኪ ንርእይትኡ ከም ሓበሬታ ተጠቐምሉ። መልሱ ኣቃጫጪ፣ ደረቐኛ ወይ እውን እወታዊ ክኸውን ይኽእል እዩ። ንዝብሎ ዘበለ ብእወታዊ ርእየት ርኢኺ ተቐበልዮ። ናይ ልብኺ ዝሓሸትን ንሱ ዝደልያን ሰበይቲ ክትኮኒ ከም እትደሊ ደጋጊምኪ ኣረጋግጽሉ። ከምዚ ዓይነት ሕቶታት ኣብ ወርሒ ሓንሳብ ን6 ወርሒ ትቅጽልዮ ኢኺ። ካብ ዕለታት ሓደ መዓልቲ ኣብታ ጊላይ እንታይ ይመስለካ ሃና? ኣብቲ መጀመርታ ዝሓሸት ሰበይቲ ክኸውን ደሊ ኣለኹ ትብለኒ ከለኺ፣ ብውሽጠይ ክቆጻጸሮ ዘይክእል ሰሓቕ እዩ መጺእኒ። ምስኡ ኸኣ ቅጭ መጺእኒ ነይሩ። ድሒረ ክሪኦ እንከለኹ ግን ዝሓሸ ሓዳር ንኽህልወና ትገብርዮ ዘለኺ ጻዕሪ ግብራዊ ምዃኑ ከረጋግጽ ክኢለ እየ። ምስ ዝብለኪ፣ ጻዕርኺ ንኸንቱ ከም ዘይኮነ ክርድኣክን ተግባራትኪ እወታዊ ስምዒት ክፈጥረሉ ከም ዝጀመረን ክትፈልጢ ኢኺ። እዚ እወታዊ መልሲ እዚ ድሕሪ ቀዳማይ ወይ ሳልሳይ ወርሒ ክኸውን ይኽእል እዩ፣ ወላ እውን ድሕሪ ሓሙሻይ ወርሒ ይኹን። ንስኺ ካብታ ከምኡ ዝብለላ እዋን ድሕሪ ሰሙን ንጊላይ ክትሓትዮ ዝደልየኪ ሕቶ ኣሎ። ንሱ ድማ ጊላይ ክገብሮ ንኣኺ ባህታ ዝፈጥረልኪ ነገር፣ ገለ ምስ ቋንቋ ፍቕርኺ ዝተኣሳሰር ነገራት ብሓደ ንኽትግብሩ ምሕታት እዩ። ንኣብነት፣ ሓደ ምሸት ድሕሪ ድራር ወይ እውን ኣብ ዓራት ምስ ደየብኩም ኣብ መንጎ ጾታዊ ርክብ እውን ክኸውን ይኽእል። ዝመጽእ ዘሎ ሓሙስ እንታይ ክንገብር ደልየ ኣለኹ ትፈልጥ? ከምቲ ቅድም ከይተመርዓና እንከለና ንገብሮ ዝነበርና ትዝክሮ እንዲኻ? ባይታ ቴኒስ ክንጻወት ደልየ ኣለኹ። እዞም ቆልዑ ሽዑ ናብ እንዳ ኣባሓጎኦም ክርእይዎም ክኸዱ እዮም። ጽቡቕ ኣይመስለካን ሃኒ? ሕቶታትኪ ሓፈሻዊ ዘይኮነ፣ ሓንቲ ንጽርቲ ብሓባር ክትገብርዋ እትደልዩ ነገር ከም ሓሳብ ኣቕርብሉ። ሕራይ ምስ ዝብለኪ፣ ንድሌታትኪ ክትግብሮም ድልው ኣሎ ማለት እዩ። በዚ መስርሕ እዚ ድማ ንስኺ ቋንቋ ፍቕርኺ እንታይ ምዃኑ ትምህርዮ ኣለኺ ማለት እዩ። ጊላይ እንተ ደኣ ብቋንቋ ፍቕርኺ ከፍቅረኪ ጀሚሩ፣ ኣብ ልዕሊኡ ዝነበረኪ እወታውያን ስምዒታት ክበጋገሱ ክጅምሩ እዮም። ምስ ግዜ ድማ ስምዒታዊ ቆፎ ፍቕርኺ ቀስ ብቐስ ክትመልእ ክትጅምር እያ። ሓዳርኩም ድማ ዳግማይ ክውለድ እዩ። ዶክተር ቻፕማን፣ እዚ ትብለኒ ዘለኻ ንኽሪኦ ዝከኣለኒ ዘበለ ክገብር ድልውት እየ" ብምባል ተበገሶኣ ኣረጋገጸትለይ። ኣነ ኸኣ ተቐብል ኣቢለ፣ "ጽቡቕ፣ ኣዝዩ ብዙሕ ስራሕ ክሓተኪ እዩ። ክትፍትንዮ ግን ዝግባእ ዕላማ እዩ። ኣነ ብውልቀይ እዚ መስርሕ ክውን ኮይኑ ክሪኦ ክቱር ባህጊ ኣለኒ። ግምትና ግብራዊ ኮይኑ ክሪኦ ትስፍው እየ። ካልእ ክትገብሪ እትኽእሊ ንፍዕቲ ሰበይቲ ኢኺ። ኣነ ድማ ኣብዚ ውሽጢ 6 ወርሒ መዓልታዊ ክከታተለኪ እየ። ኩሉ ዘድሊ መስርሓት ድማ ብሓባር ክንሰርሖ ኢና። ኣጆኺ፣ ኩሉ ዝበልኩኺ ብዘይ ምርሳዕ ከም እትተግብርዮ ርግጸኛ እየ።" ብኸምዚ ንሃና ካብ ቤት ጽሕፈተይ ኣፋኔ ኣጸቢቓ ክሳብ እትጥወ ቀዊለ እጥምታ ምንባረይ እዝክር። ኣብ ኣእምሮይ ድማ ንእትጸልኦ ሰብ ከተፍቅር ይከኣል ዶ ይኸውን ንዝብል ሕቶኣ መልሲ ክትረኽበሉ እናተመነኹ ቤት ጽሕፈተይ ዓጽየ ዝወዓልክዎ ክነግራ ናብታ ክጸልኣ ጀሚረ ዝነበርኩ እሞ ብተኣምር ከፍቅራ ዝገበረትኒ ክብርቲ በዓልቲ ቤተይ ኣምራሕኩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ እሞ ሃና ዝተዋህባ ምኽሪ ኣብ ግብሪ ከተውዕል ተበጊሳ ኣላ። ኣምላኽ ክሕግዛ እናተላበና መበል 26 ክፋል መልሲ ናይዚ ሒዛትልና ክትመጽእ እያ። ክሳብ ሽዑ ሰናይ ቅነ እናተመነና ክንሰናበት ኢና። ወድሓንኩም።